حصير زانتا شماغله عبد الدل نايبرت محقف زلوو منصر زغبرن حمد ستي كدان زلوو شماغله ابغون منغدي كوفيلو نيرو نتروبا زساغر امايزن صفف دلدل نيرو عربياتات مخاين سبؤت ناشو صاونتن يحرفلو نيروم بقل زغوتون عربياتات كاب دلدل قصيلو زلو صدف عقبت سنكلكل نابلا እቶም ወተሃደራት ነቲ ተሽከርካሪ እግረን ዝሓዘ ግዳም ብምድፋእ እናሓገዝወን ይድይባ ነይረን እተን መካይን ነቲ ሓመድ እናድቀቓ ኩሉ ንድሕሪት ገዲፈን ከዳ እቶም ሓረስቶት እውን ክሳብ ዓንካሪቶም ሓመድ ተዋሒጦም ምስኦም ዘገም ክብሉ ድኻም ነይርዎም أنا نتدلدل مسجارن كاو حليف كازلو دفاع مرأين قسقاس صلاي انتاي كم زمثل معزابن إنير قداي حجي زترفو بزحات عربيتات اللون بأقرم زقع عزلو سباتون حيدت يوم اتشما قداقن ايتن كاسا أسان زلو كابي خامسيخا حديتيو كابسان كارلوس إلو في الشيخ بلا زتولدلو وختمو سلاز نبرا شمون كصوعو يحقو صيب سلاز خونا دمايو في الشيخ بيلو انسساتات يحب نيره مبر هو السخاء او إليو بزقبا كي تردعني كسلا ريغا نتوم انسساتات نحب كيسني نسان كارلو ختما قدي فواز وسا ناي موداتا سبي ጓሳ ባጊዕ ወይ እውን ጓሳ ከብቲ ዘምስሎ ነገር የለን ጸለምቲ ሓመድ ዝተዓብጡ ክዳውንቱን ሓሙኹሻይ ሓመድ ዝተሸፈነ ገጹን በዓል ብረት መእሰር ዘለዎ መነጽሩ ንርኢ ከም ዝበልክዎ እንታይ ዓይነት እንስሳታት እዮም ነይሮም ዝተፈላለዩ እንስሳታት ርእሱ ነቕነቐ ገዲፈዮም ክመጽእ ነይሩኒ ናብቲ ድልድልን ናብቲ ሃገር አፍሪቃ ዝመስል ዓዲ ኤብሮዶልታን እናጥመትኩ ጸላእ ንምርኣይ ክንደይ ግዜ ከም ዝተርፈና ይሓስብ ነይረ ብእውን ፋልማይ ርክብ ንዝበሃል ምስጢራዊ ክስተት ዝጥቀምሉ ምልክታት ዝኾኑ ድምፅታት ይሰምዕ ነይረ እቲ ሽማግለ ካብ ኮፍ ዝበላ ኣይተንቀሳቐሰን እንታይ ዓይነት እንስሳታት እዮም ነይሮም ደጊማ ሓይተዮ ብሓባር ሰለስተ ነይሮም ክልተ ጣድን ሓንቲ ድሙን ከምኡ ድማ 4 ርግቢት ነይሮም እሞ ክትገድፎም ነይርካ ሓቲተዮ እወ بزنك تخبيد براتيو اتخبيتن بزنك تخبيد برات خير كم زلن ننكرني ዝኾነ ቤተሰብ የብልካን ናብቲ ማዕዶ ጫፍ ድልድል እናረኣኹ ሓቲተዮ መወዳእታ ዝተረፋ ቁርብ ዓረብያታት ናብቲ ገምገም ሩባ እናቐልጠፋ ይወርዳ ነይረን የብለይን እቶም ዝተቐስኮም እንስሳታት ጥራዮም ነይሮምኒ እታ ሓንቲ ድሙ ወላ ሓንቲ ትኸውን ድሙ ንርእሳ ምሕላው ትፈልጥ እያ እቶም ካልኦት ግን እንታይ ከም ዘጓንፎም ኣይፈልጥን
ፖለቲካ ኸንታዩ ሓቲትዮ ፖለቲካ ይብለይን 76 ዓመተይ ክሳብ ሕጂ 12 ኪሎ ሜትር ተጓዒዘ መፅእ ኣለኹ ሕጂ ድማ ካብዚ ንላዕሊ ክኸይድ ዝኽእል ኣይመስለንን እዚ ቦታ ጠጠው ንምባሉ ጽቡቕ ኣይኮነን እንተኽኢልካ ልዕል ኢልካ ናብ ቶርቶሳ ኣብ ዝወስድ መንገዲ መኻይን ኣለዋ ቁርብ ክስበእ ካብኡ ክኸይደ ናበየንተን መካይን ዝኸዳ ናብ ባርሴሎና ነጊረዮ ብኡ ኣንፈት ዝፈልጦ ሰብ የብለይን ግን ብጣዕሚ ይቐኒለይ እንደገና ብጣዕሚ ይቐኒለይ ድኽም ኢልዎ ባዶ ኮይኑ ተራእኒ ካብኡ ሓሳቡ ከካፍል ስለ ዘለዎ ከም ዝበለኒ እታ ድሙ ወላሓንቲ ከም ዘይትኸውን ርግፀኛ ብዛዕባ እታ ድሙ ጭናቕ የድልይን እቶም ካልኦት ግን እንታይ ተሓስብ ብዛዕባ እቶም ካልኦት እንታይ ከይኮኑ ኩሎም ደሓን ክኾኑ እዮም ከምኡ ዶ መስለካ ንምንታይ ዘይኮኑ ኢለዮ ናብቲ ማዕዶ ገምገም ሩባ እየ ዝርኢ ነይረ ሕጂ ዝተረፈ ወላ ሓንቲ ዓረባ ኣይነበረን ግን ኣብ ትሕቲ ተኽሲ ኸቢድ ብረት ኮይኖም እንታይ ክገብሩ እዮም ኣነ ንርእሰይ ብሰንኪ ኸቢድ ብረት ውፃእ ተባሂለና ኣለኹ ናይተን ርግቢት ገዛ ቁልፊ ክፉት ዶ ገሊፍካዮ እወ ከምኡ እንተኾይኑ ደኣ ክበራእየን እወ ንኩስ እዩ ክበራእየን ግን እቶም ካልኦት ከ ብዛዕባ እቶም ካልኦትስ ዘይምሕሳባ ሓይሽ ዕረፍቲ እንተኣኺልካ ክኸይድ ድልዌ ደፋፊእዮ ተንስእ እሞ ሕጂ ክትንቀሳቐስ ፈትን የኸኒለይ ተላዒሉ ሰንከልከል ኢሉ ናብ ድሕሪቱ ኣብቲ ሓመድ ኮፍ በለ ነቶም እንስሳታት ዝሕብሕብ ነይረ በለ ብድንዘዙ ንዓይ ግን ኣይነበረን ዝዛረብ ዝነበረ ነቶም እንስሳታት ዝሕብሕብ ነይረ ወላ ሓደ ክገብረሉ ዝኽእል ነገር ኣይነበረን ናይ ፋሲካ ሰንበት እዩ ዝነበረ እቶም ፋሽስት ድማ ናብ ኢብሮ ክበጽሑ እናገስገሱ እዮም ሓሙኽሻይ ዕለት ኮይኑ ደበና ትሕት ዝበለሉ እዩ ነይሩ በዚ ምኽንያት ነፈርቶም ኣይተላዕላን ነይረን እተን ደማሙ ንርእሰን ምሕላው ዝፈልጣ ምዃነን ጥራሕ ነይሩ እቲ ሽማግለ ክረኽቦ ዝኸኣለ ሰናይ ዕድላቱ ኦልድ ማን ኣት ዘ ብሪጅ ካብ ዝብል ኤርነስት ሄሚንግዌይ ካብ ዝጸሓፎ ህቡብ ናይ እንግሊዝ ሓጺር ዛንታ ዝተተርጎመ ጽሑፍ ተፈጸመ።